ሰላም ተኸታተልትና ንነዊሕ እዋን ጠፊእናኩም ቀኒና ኢና ሕጂ ግን እዚ ዞባና እንታይ ይመስል ኣሎ ብፍላይ ከዓ ኣብ ሃገርና ዘሎ ኩነታት ኣብ ምንታይ ደረጃ ኣሎ ንምድህሳስ መፂና ኣለና ኣሕዋት ከመይ ቀኒኹም ቀጥታ ናብቲ ፕሮግራም ክንኣቱ መስለኒ ዘርእት በኣኻ ክጅምር እሞ እንታይ ምዕባለታት እዩ ደሎ ኣብዚ ጎደጎና ብፍላይ ከዓ ንዓና ንኤርትራውያን ዝትንክፍ ጽቡቕ ሳምሶም ከመይ ቀኒኹም ከመይ ቀኒና ኩልና ተዓዘብትና እውን ጠፊእናኩም ቀኒና መስለኒ ጽቡቕ ሕቶ ሳምሶም ኣዝዩ ገፊሕ እዩ ግን ብቐጥታ ኣብታ ብቐንዱ ናብታ ትምልክ ናይ ኤርትራ ጉዳይ ምስ ናይ ኢትዮጵያ ኣተኣሳሲርና ከምኡ እውን ምስ ናይ ሱዳን ኣተኣሳሲርና ክንሪኦ ከለና እቲ ኩነታት ኣሰካፊ ኣዝዩ ኣሰካፊ ዘሎ ይመስል ከም ናተይ ጠማምታ ከም ናተይ እናብባ እዚ ድማ እንታይ እዩ እቲ ሓደ ኩሉ ግዜ ከም ንብሎ እቲ ንሕና እውን ኣብ ደገ ከም ንስደት ጌርና ዘሎ ኩነታት ናይ ዓድና እውን ካብ ደገ ኮይንና ክንዛረበሉ ገዲድና ዘሎ እቲ ኣብ ዓድና ኣብ ኤርትራ ዘሎ እቲ ግናይ ስርዓት ምህላው እሞ ከዓኒ ነቲ ሃገር ሓደጋ ኣብ ዘንፀልጠላልወላ ዘሎ እዋን ድማ ንሱ ኣቦቱ ኣሎ ብዓብኡ ግን እቲ ሕጂ ዝኸፍአ እቲ ስርዓት ኣብ ኤርትራ ዘሎ እቲ ግናያት ስራሓት ናቱ ኣቦትኡ ገዲፍና ካብኡ ዝኸፍእ ከዓኒ ሓደ ዓብዪ ሓደጋ ነቲ ዓዲ ዘንፀላልዋ ዘሎ ኮይኑ ይስምዓኒ እዚ ከዓኒ ካብ ኢትዮጵያ ዝመፅእ ዘሎ ማለት እዩ እቲ ምናልባት ኣብ ዝርዝር ተመሊስና ንሪኦ እቲ ካብ ኢትዮጵያ ዝመፅእ ዘሎ እቲ ክለይምስ ብዛዕባ ናይ ኤርትራ መንነት ናይ ኤርትራ ናፅነት ናይ ኤርትራ ዝለዓል ዓበይቲ ነጥብታት ምህላው እቲ ኩነታት ናይ ሱዳን እውን ዝኸፍአ ኩነታት ምህላው እቲ ናይቲ ዞባ ኣላያንስስ ምሻለልካ ዝቀያየር ኣብ ዝኾነ እዋን ድማ ኩናት ክውልዓሉ ዝኽእል ዝመስል ኩነታት ዘለና ኮይኑ ስምዓነይ ብሓፈሻ ክሪኦ ከለኹ ነይ እዎ ዘርእት ከምዚ ትብሎ ዘለኻ እዚ ከባቢና ብጣዕሚ ሓደ ታዋሲ ዝኾነ ዞባ እዩ ግጭት ዘይፍለዮ ዕግርግር ዘይፍለዮ ዞባ እዩ ምናልባሽ ኣብ 2018 እቲ ናብ ኤርትራን ኢትዮጵያን ዝነበረ ናይ ኩናት ደበና ተቐንጢጡ ዝብል ርድኢት ጌርና ነርና ኣብቲ እዋን እቲ ኣብይን ኢሳያስን ዝገበርዎ ስምምዕ ካብ ስምምዕ ሓሊፍካ እውን ዳርጋ ክቱር ፍቕሪ ዝመስል ዓይነት ኢንጌጅመንት ወይ ምውህሃድ ሕጅስ ክንዕርፍ ኢና ድብል ተስፋ ጌርና ነርና ግን ካብኡ ናብ ካልእ ኩናት ኣብ ትግራይ ዝተኻየደ ኩናት ብድሕሪኡ እውን ከምዚ ትብሎ ዘለኻ ዘርእት ናባና ኣብ መንጎ ኤርትራን ኢትዮጵያን ዘንፀላለወ ኩናት ብፍላይ ከዓኒ ባሕሪ ብፍቶት ወይ ብሓይሊ እንደሊና ዝብል ካብ ኢትዮጵያ ይመፅእ ኣለዎ ማለት እዩ ኣብዚ እቲ ኣገዳሲ ዝገብሮ ነገር እንድሕር ኣሎ ኣብይ መጀመርያ ብፍላይ ኩሎም ኢትዮጵያውያን ክትብል ትኽእል ኢኻ እቲ ናይ ፕሪቶርያ ውዕል ምስ ዝተፈረመ ኤርትራ ኮርያ ብፍላይ ኢሳያስ ኮርዩ ኣብ ቃል መጠየቁ እውን ዳርጋ በጨቕ ኣቢልዎ እዩ ዝብል ክንሰምዕ ፀኒሕና ሕጂ እውን ተወሳኺ ብሚኒስተር ጉዳያት ወፃኢ ናይ ኢትዮጵያ ዶክተር ጊዶን ጢሞቴዎስ ሕጂ ከዓኒ ሓድሽ ናሬቲቭ ዓይነት እውን ንሰምዕ ኣለና እስከ ነዚ ክልተ ወሃሂድካ ተስፈ እንታይ እዩ ድመስል ዶክተር ጊዶን ጢሞቴዎስ እንታይ እዩ ዝብል ዘሎ ሓድሽ ነገር ኣምፅኡ ድዩ مرحبا سامي مرحبا در سلاسي ناي كيدون زبالو نبعلو ناي حدا معلس زعبا مخونة مالتني حدا علال زعبا مخونة مالتي كن بحفشا حموش يقد سنة بتاتي على العيلو كابتي بفولي يقولي حسر أنا انتاي نيرو حدات ناي إرترا ناس النت حتو ناس النت ناي إرتراس كمزي نختع نهزباو ختع نحقاوي داق مقمت ناي مخلاس تخولو تاتوسي كم حدا نورمال أكال نايت معالتاوي بوليتيكاون دبلوماساوي قوانقوا جيرمو أبي تبيع مالتي ليترالسي مينستريم جيرمو نتي إرتراس ناس نت قباري أي قبان زبلسي كم حطو كم حدا نورمال ناي بوليتيكاو مبهال كومز قبو أنا جرجرم حفرتي يلن حفر أي قبانا نيل نيرغن حجة أبي بزعبا بحري حطو بحري بزلا على مال إزز
this is not something comes خحفرنا ዝግብኦ ይኮነን ገለ ብል ነይሩ ማለት ሽዑ ዝነበረ ከማን ኢትዮጵያስ ባሕሪ ከም ዝግብኣ ናይ ባሕሪ ኣክሰስ ከም ዝግብኣ ኣፍደገ ከም ዝግብኣ ዝንዝብል ሕቶ እዩ ከማንስ ክንሓፍረሉ ይብልና ሕጂ ግን እንታይ ኣቕሪቦ ካብዛ ናይ ትማሊ ናይዚ ወፃኢ ጉዳያት ሚኒስተር ዝረኣኽዋ ናጽነት ናይ ኤርትራስ ዳርጋ ኮሽናብል ከም ዝኾነ ማለት እዩ which is ብጣዕሚ ሓደገኛ ዝኾነ ፖለቲካውን ዲፕሎማሲያውን ትረኻ እዮም ፈጢሮም ዘለዎ ማለት እዩ ብሓፈሻት ብዛዕባ ናይ ኣብ ኣስመራ ዘሎ ስርዓት ዝሃቦ ትንታነ ክንሪኦ ንኽእል ኢና ግን መራሕቲ ናይ ኣብ ኣስመራ ዘሎ መራሕቲ ሰብ ብዛዕባ ፖለቲካዊ ኩነታት ዘቤታዊ ፖለቲካዊ ኩነታት ናይ ኢትዮጵያ ትንታነታት ክቡ ዝውዕሉ ኢሉ ከበቅዕ ኣብታ ሓንቲ ካብተን 5 ረቑሒታት ኢሉ ዘቐመጣ ግን ወላ ሓደ ሳብስታንስ ዘይብላ ግን he was running his own commentary ብዛዕባ ናይ ኤርትራን ስቴት ማለት መንግስቲ ከመይ ከም ዝኾነ ህዝቢ ከመይ ገንዘብ ዝብልቆ ኩሉ ሓቂ እዩ ግን ካብ ሓደ ዲፕሎማሲያዊ ቋንቋ ወይ ካብ ሓደ ዲፕሎማሲያዊ ቦታ ከም ናቱ ዝሓዘ እውን ዘይትፅበዮ ከም ዝተጋራጫው ዝኾነ ሓሳባት እውን ሂቡ ማለት እዩ ምናልባት ሓደ ብሓደ ክድረአ ዝከኣል ነገር ኩሉ ብሓፈሻ ግን ነቲ ናጽነት ናይ ኤርትራስ ከም ሕቶ ናይ ኢትዮጵያ ግቡእ ሕቶ ንባሕሪ ከማን ዘይኮነስ ዳርጋ ናጽነትን ልዕላውነትን ናይ ኤርትራ ዳግመ ክኽለስ ከም ዘለዎ ገይሩ ዘቕረቦ ኮይኑ ተሰሚዕኒ ማለት እዩ ካልእ ምስ ናይ ህዝቢ ንባዕሉ ብዙሕ ህዝብስ ከም ሓደ ሕጋዊ መሰረት ንኣፍ ደገ ባሕርን ኢትዮጵያ ከውህባ ዝግብኦ ብጣዕሚ ዝሕፍር ሰንኮፍ ዝኾነ ሕጋውን ፖለቲካውን ዲፕሎማሲያውን መሰረት ዝገበረ ኣርጊመንት እውን የቕርብ ነይሩ ማለት እዩ ክንዲ ዝኣክል 100 ሚልዮን ዝኣክል ህዝቢ ዘለዋስ ከመይ ገይሩ ተዓብዩ ዝኽነብር ህዝቢ እዚ ሕጂ ፖለቲካሊ ዝነቕሐ ክፋል ናይ ኢትዮጵያ ነታ ብ1991 ዝተገበረ ኣፍልጦ በቲ ዝነበረ ናይ መሰጋገር መንግስቲ ናይ ኢትዮጵያ ዝተገበረ ኣፍልጦ ናይ ናጽነት ናይ ኤርትራስ ክኽለስ ዘለዎ ዳግመ ግንበት ክግበር ዝግብኦ ሓደ ስትራቴጂካዊ ጌጋ ከም ዝኾነ ኢሉ ዝሓስቦ ስለዚ ሪዘንትመንትስ ይልዕሉ ኣለዉ ኣብ ኢትዮጵያ እሞ እዚ ክንጥቀመሉ ኣለና ገለ ዝብል ኣዝዩ ዘሕፍር ማለት እዩ ዘረባታት ተዛሪቦም ዘሕፍር ጥራሕ ዘይኮነ ሕጂ ሓደገኛ እዩ ማለት እዩ ምናልባት ናብቲ ዛዕባ ክንምለስ ሓደገኛ ዝኾነ ናይ ኩናት ኣንፈታት ደበናታት ኣብ ምንጽልላው ዓብዪ ተራ ዝፃወት ዘሎ ኮይኑ ይስማዕኒ እዎ ተስፌ ምናልባሽ እሳ ኣገዳሲት እንድያ እታ ትረኻ ምፍጣር ድበልካያ እሳ እያ እታ ሓንቲ ብዓብዪ ድሰርሑላ ደለዉ ናብ ኢትዮጵያ ማለት እዩ እዚ ትረኻ እዚ ብፍላይ እዚ ናይ ባሕሪ ትረኻ ዳርጋ ምስ ኢህወደግ ተዳኺሙ እዩ ነይሩ እዞም ሓደሽቲ ቀለውዕ እውን ብዙሕ ኣይፈልጥዎን እዮም ግን ክለዓል ክኽእል ኣለዎ ክንሓፍር የብልና ናብ ዝብል ዓይነት እዮም ዝመፅእ ዘለዉ ኣብ ኣኽትውስ ከላ ክገድፈካ እንደ ዘርኢት ግን ኣብ ልዕሊኣ እቲ ኤሊት ናይ ኢትዮጵያ ምናልባሽ እቲ ህዝቢ ኢትዮጵያ እኮ ድምፂ እውን የብሉን ክዛረቡን ኣይክእልን እዩ ክትብል ትኽእል ኢኻ ብፍላይ ኩሉ ህዝቢ ኣፍሪቃውን ክንብል ንኽእል ኢና እቲ ኤሊት ከ ነዚ ናይ ባሕሪ ትረኻ ብኸመይ ይሪኦ ኣሎ ማለሲ ገሊኦም ኖኖ እዚ ባሕሪ እዚ ስኒ ናይ ኤርትራ እዩ ብስምምዕ ክንወስዶ ኣለና ዝብሉ ዶ ይበዝሑ ይመስለካ ወይስ ሓይሊ ተተረኺብናስ ንውሰድ ደኣ ንገብድ ደኣ ናብ ዝብል ዓይነት ትረኻ ይኸይድ ኣሎ እቲ ኤሊት ንብል ጽቡቕ ሕቶ ሳምሶን ከምዚ ተስፋኣሎም ክብሎ ፀኒሕና ኣብ ኣንድ ኣቢሉ ትገብር ዘላቲ ኣዝዩ ሓደገኛ ዝኾነ ትረኻ እዩ ዝመፅእ ዘሎ ምስታ ናትካ ሓቶ እውን ትተኣሳሰር ሳምሶን ذكركم እውን ንዓኹም እብል 91 ኤርትራ ናጽነት ናታ እንዳወጠት እንከላ ኣነስ ናይ ሻብዓይ ክፍሊ ተምሃራይ ነይረ ወታደራት ናይ ደርጊ ከመይ ከም ዝኸዱስ ይርኦም ነይረ ማለት እዩ 93 እንከሎ ኣነ ብቲ ናይ ሪፈረንደምሲ መንእሰይ ኮይነ ነቲ ድምፂ ናይ ናጽነት ዝህብ ዝነበረስ እቲ ዕድመ ናተይ ስለ ዘይኣኸለ ከድምፅ ስለ ዘይክእል ግን ንኡ ነቲ ሰብ የሳሲ ነይረ ማለት እዩ ብማይ ንሳይ እንዳተቐበልኩ ኣብዚ እዋናት ድማ ኣብቲ ዝገብሮ ሪሰርች ኣብቲ እዋናት እትስ ስምዒት ናይ ኢትዮጵያውያን እንታይ ነይሩ ኣብ ናይ ኤርትራ ናጽነት ዝበሃል ሕቶ ሳይ ንኽርኢ ድማ ኣብ ዘንብበሉ ውሕዳት እዮም ነይሮም ምሻለልካ እቲ ኣወፃፅኣ ናቶም ኩነታት ናቶም ዘርእዮ እሞ ከዓኒ እቲ ብዛዕባ ልኡላውነት ናይ ኤርትራሲ ተደፊኦም ዳእዮም ወፂኦም ድሕሪኡ ድማ እቲ ከምዚ ዝበልኮት ናይ ሪፈረንደም ኩሉ ትስታያት መስራሓት ማለት እዩ ናጽነት ናይ ኤርትራሲ ብስታይ ናታ ኤርትራውያን ብስታዮም እዮም ወሲዶሞ ድሕሪኡ ድማ እቲ ዓለም ዝተቐበሎ ማለት እዩ ኢትዮጵያ ድማ ኣብኡስ
ሰይንክህልዋ ኣብቲ ናይ ናፅነት ናይ ኤርትራ እዩ ሕጂ ፕራይም ሚኒስተር ናይ ኢትዮጵያ ዝፅውዕ ዘሎ እቲ ፎሬን ሚኒስተር ናቱ እውን ዝፅውዕ ዘሎ እቲ ኣነ ናይዚ ፎሬን ሚኒስተር ናይ ኢትዮጵያ ዘን 5 ነጥብታት ዘምፅአን እዚ ካብ 2023 ናይ ኦክቶበር ኣትሒዝካ ድማ ፕራይም ሚኒስተር ናይ ኢትዮጵያ ዶክተር ኣብይ ኣብ ፓርላማ ዝቀረቦ ክልቲኡ ተኣሳሲሩ ዝኸይድ ነቲ ከም ሃገር ልኡላውነት ናይ ኤርትራ ዝግህዝ ማዕረ ማዕሪኡ ከዓኒ እንዳ ኣስተማሰለ ከዓ ትምሻለልካ ኤርትራሲ ብግናይ ዝኾነ ስርዓት ምራሕ ስለ ዘላን ድምፂ ናይ ተደናጋፅነት ናይ ህዝቢ ኤርትራ ንምስሓብ ዝመስል ስታያት ዘለዎ እዩ እዚ ሕጂ እቲ ዲስኮርስ ምሻለልካ እንታይ እዩ 2 ሚልዮን ናይ ህዝቢ ናይ ኤርትራ ን130 ወይ ድማ ን120 ሚልዮን ናይ ኢትዮጵያስ ሳፎኬት ክገብር ወይ ድማ ናይ ባሕሪ ምሻለልካ ዋንነት ክኸልእ የብሉን ዝብል እዮም እቲ ክሌምስ ዘምፅዎ ዘለዉ እዚ ድማ በቲ መድሒ ኣብ መንግስቲ ዘሎ ሓይሊ ምሻለልካ ሚኒስተራት ወይ ናይ ምክልኻል ኣብ ናይ ምክልኻል ፖርቶፎሊዮስ ዘለው ናይ ሰራዊት ሓለፍቲ ጥራሕ ዘይኮነ ኣብዚ ናይ ሜድያ ናይ ሶሻል ሜድያ ክሪኦ ከለኹ ወላቶም ተቃወምቲ ዝበሃሉ እውን ክሪኦ ከለኹ ገሊኦም እዚ ኣብይ ኣልዒልዎ ዘሎ ሕቶስ ዳርጋ ናይ ግዜ ሕቶ እዩ ኮይኑ ደኣ እምበር ናይ ህዝቢ ኢትዮጵያ ድሌት እዩ ዝብል ዘምስል እሳዩ እቲ ናሬቲቭ ዝኸይድ ዘሎ ሕጂ እዚ እንታይ ዘተክፈኒ እዚ ኩናት ተዳ ተላዒሉ ሓደገኛ ምዃኑ ማለት እቲ ብውየ እቲ ናይ 91 ዘምፃእክዎ እቲ ኢትዮጵያሲ እቲ ኩንነት ኣብ ኤርትራ ዝገዝዎ ዝነበሩ እሞ ብኸመይ ድማ ተደፊኦም ከም ዝወፁ ንኡ ክርእይዎ ኣይከኣሉን ዘመራሕትናቶም ኣብዚ እዋን እዚ ዘለው እቶም ኣብ ሜድያን ኣብ ገለገለ ድማ ዝንቡዕ ስታያት ርእቶታት ዝህቡ እውን ንኡ ዘበራብሩ ዘለዉ ኮይኑ ስምዓኒ ኣሰካፊ ድማ እቲ ዝገብሮ ነዚ ኩናት እንተደኣ ተላዒሉ ምክንያቱ ነቲ የዋህ ህዝቢ ናይ ኢትዮጵያ ንምልዓዓል ብስም ሃገራውነት ሳይ ንምግባር እቲ ሕልምታት ናይ ዓባይ ናይ ኢትዮጵያ ኣብኡ ገፁ ዝኸይድ ኣሰካፊ ኣካይዳታት ይርእነ ስለዚ ኣዝዩ ሓደገኛ እዩ ወላ ከምዚ እቲ ኢልካ ንፁር ገምጋም ናይቲ ርእቶታት ናይ ህዝቢ ኢትዮጵያ ክትብ እንተዘይከኣልካቶም ኢሊትስ ግን ይገጥዎ እዮም መብዛሕትኦም ነዚ ናይ ዶክተር ኣብን ሚኒስተራቱን ሳይ ዝብልዎ ዘለዉ ዳርጋ ክልተ ክትዓት ይርአ ዝበዝሐ ናብዚ ናይ ማሕበራዊ ሜድያ ገሊኦም ከምዚ ትብልዎም ዘለኹም እቲ ሓይሊ እንድሕር ተረኺቡ ስኒ ዋይኖት እንድሕር ክኢልና ንዓሰብ ተቆፃፂርና ክንወስዶ ንኽእል ኢና ካብኡ እንድሕር ሓሊፍና ውነት መንግስቲ ክንቅይሮ ዘይንኽእለሉ ኣጋጣሚታት የለን ዝብሉ ኣለዉ ገሊኦም ከዓኒ እዚ ሕጂ ኣብ ዝገብሮ ዘሎ ንኢትዮጵያ ንመፃኢ እቲ እምነት ከጉድሎ እዩ ምስ ኤርትራ እሞ ድሕሪኡ ክጎድኣ እዩ ካብዚ ሕጂ ተጎዲኣቶ ዘላ ንላዕሊ ክጎድኣ እዩ ዝብል ክትዓት ይመፅእ እዩ ንኣብነት ኣብ ዘቐረባ መዓልታት ጀዋር ቃል መጠቕ ገይሩሎ ተስፈይ እውን ዘይተጋገየ ንገለ ፓርቲ ወይ ንኩሉ ተኸታቲልካዮ ኣለካ እንታይ ይመስል እቲ ናሬቲቭ እስከ ጀዋርሲ ሓደ ኦሮሞ እዩ ኣብ ባሕሪ ብዙሕ ኣይግደስኒ ሰላማዊ ፍታሕ ክመፅእ ኣለዎ ይብል ብወገን ክትሪኦ ከለካ ከዓኒ ናይ ኤርትራ ኬዝ ኣካል ዳርጋ ናይ ኢትዮጵያ ኬዝ እዩ ዝብሎ ጽቡቕ ኣለኹም ክልቲኹም ምናልባት ጀዋሃር ስጋብ ክንደይ ሪፕሬዘንታቲቭ ወይ ውክልና ናይቲ መበገሲት ናይቲ ሕቶኻ እቲ ኢንተሌክቹዋል ዝበሃል ልሂቅ ዝበሃል ኣብ ኢትዮጵያ ዘሎ እቲ ናይ ሜድያ ክላስ ናይ ፖለቲካዊ ክላስ ናይ ቁጠባዊ ክላስ ካልእ ካልቸራል እንታይ ሽሙ ዝተሓሓስ ካብ ክንደይ ሪፕሬዘንታቲቭ ክኸውን ክእል ዝብል ሕቶ የልዕል እምበር ትማሊ ተኸታቲልያ ምስ ፀዳል ዝገበራ ብጣዕሚ ሰንቢደ ከማን ኣብቲ ኣተረጋጉማ ናይዚ ዘሎ ፖለቲካዊ ሓጎስ ጎፅን ፖለቲካዊ ምትሕቁቃን ብፍላይ መንጎ ኤርትራን ኢትዮጵያን ብዝተሓሓዝ ምስ ናይ ባሕሪ ምስ ሕቶ ልእላውነት ብዝተሓሓዝ ነቲ ናይ ኣቢ ፈኸራ ነቲ ናይ ኣቢን ስራዕ ፓርቲ ናይቲ ኣቢ መንግስቲ ምርሖ ኣቢ ዝበልሖ ዘሎ መንግስቲ ዘለዎ ፖለቲካውን ዲፕሎማስያውን ወተሃደራውን መርገፂ ኣብ ሕቶ ኤርትራ ኣብ ሕቶ ባሕሪ ብናተይ ተረጋጉማ እንታይ ገይርዎ ጀዋህር ኮይኑ ተሰሚዕኒ
ኢትዮጵያ ሎሚ ኣብዚ ግዜ ዘላቶ ማለት ኣብዚ ሕጂ ዘላቶ ግዜ ኩናት ወሊዓ ክትዕወተሉ ኣይትኽእልን እያ ኢሉ ዝተፈላለዩ ምክንያታት ኣቕሪቡ ማለት እዩ ሕጂ እቲ ናቱ ኣተረጋጉማስ ኣብቲ ኦፐሬሽናላይዜሽን ኣብቲ ኣተጋጋባብራ ኣብቲ ከይዲ ናይቲ ኩናት ደኣ እምበር ኣብኡ ዘለዎ ዕቃበታትን ኣብኡ ዘለዎ ብኢትዮጵያ ብዓይኒ ኢትዮጵያ ዝሓሰቦ ጉድለታትን ኢትዮጵያ ብኸመይ ክትዕወተሉ ኣይትኽእልን ኢሉ ደኣ ምጉት ዘቕርብ ነይሩ እቲ ናቱ ኣርጊመንት እምበር እቲ ስታርቲንግ ፖይንት ናቱሲ ኢትዮጵያ ኤርትራ ልዕላዊት ሃገር እያ ፈቲና ፀሊእናሲ ሓደ ብኣህግራዊ ሕጊ ቅቡል ዝኾነ ልዕላውነት ዘለዋ ሃገር እያ እቲ ልዕላውነት ናይ ኤርትራ ንሕና ከም ኤርትራውያን ኣብ ውሽጥና ዘሎ ሕቶ ልዕላውነት ክንካትዓሉ ንኽእል ኢና እሱ ግን ንኢትዮጵያን ዝምልከት ኣይኮነን ማለት እዩ ሽግርና ኣለና እቲ ህዝባዊ ልዕላውነት ዝተገፈፈ ሃገር ኣለና ግን ዳስ ካልእ ስቶሪ እዚ ናቱ ኣተረጋጉማ ዝነበረ ትማሊ ንእሽተይ ሸፈፍ ድበላት ሕቶ ናይ ባሕሪ it's up for debate ከምዚ ንኽትዕሲ ብፁእ ዝኾነ ቅሩብ ዝኾነ ሕቶ ገለ ጥራሕ ኢልዎ ንእሽተይ ሕልፍ ኢልዋ ማለት ካልእ ኣብዚ ግዜ እዚ ኢትዮጵያ ንኩናት ድልውቲ ኣይኮነትን ናይ ኣቢ ስርዓት ኩናት ኣበጊሱ ኩናት ኤግዘኪዩት ክገብር ኢምፕሊመንት ክገብር እቲ ዝደልዮ ከዓ ከተግብር ብቕዓት የብሉን ስለዚ ንኢትዮጵያ ካሃስያ ጎዳኢ ክኸውን እዩ ዝለዓ ዘሎ ሕቶታት ጥራሕ ኢሉ ማለት እዩ this is really I was shocked ማለት ኣነ ከም ዝበልኩ ኣብታ ናይ ፌስቡክ ሳይ እውን ኣይፈልጦን እየ ማለት ናቱ ፖለቲክስ ብዙሕ ኣይፈልጦን ነይረ ግን ምስ ዝነበረ ብናይ ትግራይ ዝነበረ ኩነታት I thought he was someone more ኣብቲ ናይ ፌደራላዊ ዝበሃል ናይ ፖለቲካል ኮንፊግሬሽን ናይ ኢትዮጵያ ዝፅውዕ ብጣዕሚ ናሽናሊስት ዝኾነ ሙኻት ኤክስተንት ኦፍ ናይ ኤርትራ ልዕላውነት ስጋብ ናብ ኮሸምሸም ይዘብሎ ነይሩ ትማለ ማለት ዳርጋ ኢልዎ እዩ ማለት እዩ በቲ ሓደ ጎረባብትና እንዳበለኸ ይጠቐሰ ልዕላውነት ናይ ኤርትራስ ክጠቅስ ኣይሰማዕዎን ሕጂስ ቴክስ ኣስ ባክ ኣብያ ሕቶ ተልዕለና ማለት እዩ ሕጂ እውን ጠቂስና ነርና መስለኒ ከምዚ ኣብ ኢትዮጵያስ ደይዝ ኣብ ኩሎም ዘይኮነስ ኣብ ገለ እቲ ኢንተሌክቹዋል ቤዝ ናይ ኢትዮጵያ ስጋብ ሕጂ ምስ ኣእምሩኡ ዘይተዓረቀ ምስ ሕሉፍ ምስ ታሪኻዊ ኩንነት ዘይተዓረቀ ክፋል ናይ ኢትዮጵያ ኣሎ ማለት እዩ ከምዚ ባህርያዊ ተፈጥሮኣውን ታሪኻውን መሰል ከም ዘለዋ ኢትዮጵያ ንባሕሪ ንኽትውንን ማለት እዩ ስጋብ ሕጂ ንኤርትራ በቲ ቀደም ዝነበረ መልክዕ እውን ዘይብሉ ኣቢሲንያ ድዩ ኢትዮጵያን ኢምፓየር ዝበሃል ዝነበረ ፖለቲካል ኮንፊግሬሽን ልክዕ ንዕኡ በዚ ሎሚ ዘላቶ ኢትዮጵያ መሲሉ ኤርትራ ኣካል ናይ ኢትዮጵያ ከም ዝኾነት ገይሩ ዝሓስብ ብዙሕ ዋላ ምሁር ዝበሃል ኣካል ናይ ኢትዮጵያ ኣሎ and this is very very dangerous ማለት እዩ እሱ ከዓ ምዝ ሕጂ ኣቢ ዘልዕሎ ዘለዎ ቶምናቱ ጀነራላት ዝልዎ ዘለው ትረኻታትን ዛዕባታትን ሪቶሪክን ክልቲኡ ተሓዋዊሱስ ሓደ ብጣዕሚ ቶክሲክ ዝኾነ መርዛም ዝኾነ ትረኻታት ዲስኮርስስ ኣብ ልዕሊ ኤርትራን ኣብ ልዕሊ ሕቶ ኣብ ልዕሊ ናይ ዘይሰዓት ሕጋዊ መሰረት መዓልቦ ዝረኸበ ልዕላውነት ናይ ኤርትራ የልዕሉ ኣለዎ ኮይኑ ስማዕኒ ኩሎም ከም ዝበልካ ኩሎም ክትብል ኣይትኽእልና ግን ዋላ ብናይ ትግራይ ወገን እውን ስቲል ንዕኡ ከም ነዚ ናይ ኣቢስ ከም ቅቡል ወሲዶም ሓደ ሜይንስትሪም ፖለቲካል ዲስኮርስ ከም ዝኾነ ወሲዶም ንዕኡስ ከም ሕቶ ዝካትዕሉ ዝማትእሉ ኤርትራውያን ውርኢ ኣለኹ ማለት እዩ ሕጂ I think ሓደ ዓብ ዝኾነ ክፋል ናይ ኢትዮጵያ ዋላቲ ሕብረተሰብ እውን ካልቸራሊ ሶሻሊ ብዓይኒ ሃይማኖት እውን ርኢና I think ምስ ናይ 91 ስጋብ ሕጂ ንሕወሓት ዘርግሞ እኮ ኣብዚ ናይ ኢትዮጵያ ዝነበረ ትረኻታት ንሪኢኹሞ ስጋብ ሕጂ ሕወሓት ከም ከዳዕ ከም ሓደ ትሬተር ሃገራዊ ከዳዕ ገይሩ ዘርእዮ ሓደ እንታይ እዩ እቲ ቀንዲ ፋክተር እንታይ እዩ ናይ ኤርትራ ናፅነት ቅቡል ብምግባሩ ማለት ሪኮግናይዝ ብምግባሩ ኣፍልጦ ብምሃቡ ናፅነት ናይ ኤርትራ ጥራሕ ማለት እዩ ሕወሓት ኣይኮነ ናፅነት ኤርትራ ሂብዋ ግን ኣፍልጦ ሂቡ ኣፍልጦ ብምሃቡ ጥራሕስ ከም ሓደ ተረጋም ውላድ ገይሩ ዝቁፅር ኣሎ ናይ ኢትዮጵያን ፖለቲካል ኮንፊግሬሽን ን ፖለቲካል ካልቸር ምናልባሽ እዚ ሕወሓት ወይ ከዓ ህወደግ ንኤርትራ ናፅነት ሂብዋ ካብ ዝብል ሓደ ካብቲ ንዕኡ ወይ ከዓ ኣንጻሩ ዝማጎቱ ዝነበሩ ክልተ ሰባት እንድሕር ነይሮም ኣብቲ እዋን እቲ ከም ዝክሮም ሓደ ሬድዋን እዩ ኣምባሳደር ሬድዋን ካልኣይ ከዓኒ ጌታቸው ረዳ እዩ ኣምባሳደር ሬድዋን ኩሉ ግዜ እንታይ እዩ ዝብል ነይሩ ሕወሓት ደይኮነ እዚ ስኒ ክንከስስ ኮይናስ ንምለሊክ ጀሚርና ኢና ክንከስስ ዘለና ዝብል ዓይነት ኣርጊመንት ወይ ከዓ መርገፂ ነይርዎ ጌታቸው ረዳ እውን ኣብ ገለ እዋን እንታይ ይብል ነይሩ እቲ ሕወሓት ዝወሰዶ ኣብ ክንዲ ብኩናት ህዝቢ እንዳገበርካ ባሕሪ ክጥቀም እየ ትብል ኣብ ክንዲ ሰብ ገንዘብ እንዳኸፈልካ ሪሶርስ እንዳኸፈልካ ነቲ ባሕሪ ብሰላማዊ መገዲ ክትጥቀመሉ ዝሓሸ ዝብል መርገፂ ወሲዱ ሕወሓት ይብል ነይሩ ሕጂ ከም ንፈልጦም ክልቲኣቶም ዳርጋ ኣብ ጎና ኣብይ ኮይኖም ካብቲ ነዚ ባሕሪ ግባኣዩ ኢትዮጵያ ዝብል ናሬሽን ዝድግፉ ደለው ገሊኦም እውን ንቅድሚት ዝሰርዑ ዘለው ክንብሎም እንኽእል ይመስለኒ ምስኡ ዝኸይድ ግን
ሓንተወይ ዘይ ፖለቲካዊ ትረኻ ወይ ዘ ዲፕሎማስያዊ ትረኻ ዓይነት ዝፈጥርዎ ዘለዉ ኢትዮጵያ ማዕረ ማዕሪ እውን ናይ ታህዲድ ወይ ከዓኒ ግብራዊ ዝኾነ ስጉምትታት ይወስዱ ከም ዘለዉ ንሪኦም ኣለና ንሰምዖ ዘለና ብብዝሒ ኣፅዋር ሽሙት ኣለዉ ብብዝሒ ሰብ ይዕልሙ ኣለዉ ከምኡ እውን ናይ ፕሮክሲ ዝኾነ ዓይነት ኩናት ክገብሩ ወይ ናይ ፕሮክሲ ኩናት ክገብሩ ተቃወምቲ ናይ ኤርትራ ዝበሃሉ ብርጌድና ሓመድ ድዮም ወይ ናይ ዓፋር ድዮም ካልኦት እውን ኣብ ምምልማል ይርከቡ ከም ዘለዉ እዚ ብርግፅ ሰሚዕናዮ ዘለና እዩ ብመንግስቲ ኤርትራ ኸ እንታይ ኢና ንገብር ዘለና ወይ እቶም ኤርትራውያን ከም ኤርትራውያን ከዓ ኣብ ውሽጢ ዘሎ ኣብ ደገ ዘሎ ኸ እንታይ እዩ ዝገብር ዘሎ ነዚ ኩነታት እዚ ብኸመይ ክሪኦ ዘለዎ እዚ ሕቶ እዚ ልክዕ ከምቲ ዓንተወይ ተስፈየ ዝበልካዮ እቲ መንግስቲ ይጠቕጠኩም ኣሎ ከም ዝገብረኩም ኣሎ ናፅነት የብልኩምን ዝበሃል ኣሎ ኩሉ ሓቂ እዩ ግን እቲ መንግስትን እቲ ሃገርን እቲ ህዝብን ሓደ ድዮም ብኸመይና ነዚ ክንሪኦ ዘለና እስከተ ኣባኻ ክመፅእ ዘርኢ እቲ ንሱ እንዲ ዘሰክፈካ እቲ ብሓደ ግናይ ዝኾነ ስርዓት ኣብ ዓዲ ምህላው ብካልእ ወገን ከዓኒ ግናይ ክብል ከለኹ ምስ ህዝቡ ወይ ብትካላዊ ብህዝባዊ ትካላት ክመሓደር ዘይክእል ስርዓተ መንግስቲ ኣብ ዘለወሉ ኩነታት እሞ ከዓ እቲ ክእርም ዝኽእል ክኣሊ ዝኽእል ወይ ድማ ኣማራፂ ሓሳባት ክቕርብ ዝኽእል እቲ ተቃዋሚ ፖለቲካዊ ተቃዋሚ ሓይሊ ንብሎ ከዓኒ ኣብ ዓዲ ባይታ ክህልዎ ዘይምኽኣሉ እሞ ኣብ ደገ ምህላው እሞ ከዓ እቲ ኣብ ደገ ምህላው ጥራሕ ዘይኮነ እውን እቲ ኣተሃላልዋ ናቱ ንባዕሉ ምእኩል ስለ ዘይኮነ እቲ ናይ ብብዝሕነት ስታያትና ባህርያት ናቱ ዝፍለጥ ብምዃኑ ካብ ስክፍታ ሓሊፍካ ኣውራ እዚ ኣብ ደገ ብዘሎ ሓይሊ ማለት እዩ ካብ ስክፍታ ሓሊፍካ በብወገንካ ከዓኒ በብቲ ንኡስ ጉጅለታትን ዘለዎ ምትእኻባትን ናትካ ስምዒታት ወይ ድማ ቅሬታታት እቲ ዓገብ ክበሃል ኣለዎ ዝበሃል ዲፕሎማስያዊ ስራሓት ብታሕቲ ታሕቲ ከም ዘሎ እየ ዝርዳእ ኣነ ግን ሓደጋ እንተ ደኣ መፂኡ እንታይ ክገብር ይከኣል ይኽእል ንዝበሃል ሕቶ ኑ ክምልስ ኣብ ዝኽእለሉ ኣቃውማ ዘሎ ኮይኑ ኣይስምዓኒ ንሱ እቲ ናይ ደገ እቲ ናይ ውሽጢ ዓዲ ንሱ እንዲቲ ኣብ ከምዚ ኩነታት ብኡ ኮይቲ እቲ ግናይ ኣብ ከም ዘሎ ቅቡል ንውሰዶ እቲ ግናይ ዝኾነ ስርዓተ ምሕደራ ኣብቲ ዓዲ ከም ዘሎ ግን ከዓኒ ነዚ ግናይ ዝኾነ ስርዓተ ምሕደራ ካብቲ ሰራዊትን ካብቲ ህዝብን ከዓ ፈሊናኻ ክንሪኦ ክንክእል ኣለና ሕጂ ኣብኡ እዩ ሕስታይ ዘሎ ብዙሕ ግዜ ክንቀፍ ንኽእል ንምንታይ እቲ ስርዓት ክትኣሊ እንዳደሊኻ ከለኻ ንምንታይ እቲ ስርዓት ዝውንኖ ትካላት ክበሃል እንከሎ ድማ ሰራዊት እቲ ህዝቢ ንሱ ናብኡ ገፁ እንታይ ስለ ዝመፅእ ኣነ ከም ዝርዳኣኒ ኣየምፃዮ ደኣ እምበር እቲ ምድላዋት ንሕና ክንሪኦ ንኽእል ኣብ ደገ ከዓ ስለ ዘለና ምሻለልካ ከምዚ ኢልካ ክትዛረበሉ ስለ ዘይትኽእል እምበር እታ ሃገር ነብሳ ክትከላኸል እያ እቲ ኣብ ደገ ዘሎ እውን ነብሱ ነቲ ሃገር ኣብ ምክልኻል ብኸመይ ደኣ እዩ ኮይኑ ተወዲቡ ሳይ ክኾነ እምበር በብወገኑ እውን ኣብቲ ናይቲ ድሕነት ናይቲ ሃገር እውን ክህሉ እዩ እዚ እቲ ኣጠማምታ ናተይ ኣነ ከም ናተይ ረዳድኣ ግን ዝተወደበ ኮኦርዲኔት ዝኾነ ኣካይዳታት ንርኢ ኣለና ነቲ ከምኡ ንኸይነብር ከዓኒ እቲ ስርዓት እዩ ዓጊትና ዘሎ ምክንያቱ ስልጣን እቲ ሓይሊ ኣብቲ ስርዓት እዩ ዘሎ ንሱ እቲ ፀገም ኣነ ክሪኦ ከለኹ ምናልባሽ ተስፌ ንዓ ርእቶ ክትበላ ትኽእል ኢኻ ግን ኣብ ርእሲኣ ከዓ ክውስኽ ዝደሊ ኣጋጣሚ ክልቲኣትኩም ናይ ፖለቲካል ሳይንስ ወይ ኢንተርናሽናል ሪሌሽንስ ሃገራዊ ዝምድናታት ምሁራት ኢኹም እዚ ዝኸውን ዘሎ ብኢትዮጵያ ብዓለማዊ ደረጃ ቅቡል ኮይኑ ዶ ይስማዓኩም ኩሉ ግዜ ኣብይ ዝብሎ ነገር እንድሕር ሰሚዕናዮ ንቻይና ነገርናያ ንፈረንሳ ነገርናያ ገሊአን እኳ ተቐቢለና ናየን ገሊአን ሰሚዕና ናየን ገለ ዝበሃል ኣሎ
انتايو نابزناتكم ريتو تميلو بروباغندا دي زنز حلنا دلو ويسكو ما عينت نجر كرك بخاليو نحن تلو لاو يتهاجر كورر كفكرالوس يخلا يعني لكم تحسبوا له بحقي بتي هجراو حقي مالتي اندحر الله يقلقلي يسرح لنا نحسب له خينا نقبل له خينا اوف كورس اي جبان مالتي تي حاصير ملسي جن እቲ ሃገራዊ ሕጊ ምስ ልኡላውነት ተተሓሒዙ ምስ ዲፕሎማስያዊ ኣፍልጦ ተተሓሒዙ ምስ ዘይምውራር ጣልቃ ዘይምእታው ተተሓሒዙ ዘሎ መዋቕራት መስተጋብራት ናይ ሃገራዊ ሕጊ ኩሉ ግዜ ከዓ ብጂኦፖለቲካውን ጂኦቁጠባውን ጂኦስትራቴጂካውን ረብሓታት እውን ዝተጠቕፀ ዝተዓምፀፀ ማለት እዩ ሕጂ ምሴናይ ሃገራት ምሴኖት ፓወርስ ኣቢ ከምኡ ዓይነት بدحر مجرجة زجبر دبلوماسياوي شركناتاتن مسكال مسناي سكيورتي متأسساراتنا تحيزو انت عنا زمدناتات وين نيناي حاجرات لوبي جبر خلز بالحطة وسان خوينو يسمع عني مالتي نعملت حما عقات أم خوينو مس أمريكا زي مثلا مزناي معربيان نبزي أوروبا زلا معربيان حاجرات عبيت حاجرات صلوت حاجرات مالتي مسبع على تشاينا انت داخل أمن زغل كوينو هجراو حق نبلو زلنا أبوت إن هاللو خلو إذن رؤية زلنا لو مع عالم ناي حق أشياء خوين زلوا مالتيو زحيلة زنوبرولو زحيلة دلايز قبرول درجة خوين لو مالتي سلازيس ولا كوزي حقاون تخونه جن تخرخوا بزخل دبلوماسيون بوليتيكاون كاله ناي دحر مجرجة زجبر حاجزاتن متبعاتن قرب سنك خونه يخيل زبل جمجامي زلني أي جبرو زخونه كنا تتلاعيلوس كم حجون كم زبلنات ناتنا سرعة زجبرو مزناي أب يوكرين زنبرة من زلوا نايراشيا خناتات بزت حاز مسراشيا زوصدو زي وجننا عند الريحة بتحد انتاي جرنا معنا ولا الدبلوماسياوي عقمتاتنا يبولون زلمسي زر ثلاثة زيادة فلتو نتان شكتولو تخيل هجراو حقون كم مسرت جرنا لوبي خنجبر الله خمسة نخيل جرنا زلوا مالي سلازيس صلوا يبولون كنبلا ينخلينا حتى عبيت هجرات تدا كونفينس كجبر زغلو هنا كأمونو زغلو خينام مالتي تحطه إثيوبيا هيستوريكال رئينا بانك خد جبر اللي تخيل جل دبلوماسياوي ريسورسز على لواي مالتي مسير ترى بمود دار برجز مالتي of course حجي خما يالله بخما يرأز زلوني أبي سرعات كاله أترجع ما خلوا زخل كوينة أنا بخلوا زخل كوينة قل مس قدم مس أمريكا زنبارة تاريخ مزم على عالم زنبارة بهلاوي دو كلمة استثارات أبقمت بموتها maybe still تعدل كل اللي يحسب in terms of نتيزلوب ناي corridors of ناي صلوا ناي دبلوماسي ناي لوبي بخمي كتقوموا لي يخولوا مالتي بتحدوا جنون of course ناير تراسرعات كهم يقبلكم زلوا فلوت نجاريس لذي علو كوين يسمع عني سقاب كندي ماتريالي إمباكت خجوبر زخيل I don't know من البعض قرب كتقولنا يشجر خون كوين يسمع عني كدامي كدمي أزنا برد حتى أنت يعني را مساعدة تحيز أزنا برد كدمي ناي إرتراويان أبدأ زلوا زناي أبدي أسبرا زلوا نتسرع عزق عوامه قل مزحجة تفاتير زلوا حديث بوليتيكا معبالة تاسي انتهي يمثل ولا صعب تعد زلوا من البعض تزر سلاسة ون صبو غير سلاس بلا أنا خابتي دس زبلني of course نايز حماع كونتات نايز أقات إمزلوا حماع كونتات اتي أبدأ زلوا تعوامس ولا بتسرعات تبديلو بتسرعات تشفشفو اندها اللو خلو قل نتسرعات كابتها قرب مفلاي تهاجر كابت سرعات كم تعبب بمرأي مس كله حمامه مس كله أصلتاته still مس حزبي وجينو زلوا مالك انتهي كجبر خل practical أنا بحكي كجبر زخل نجر أبدأ جخون كات سديد كان بعلاقات بتسرعات تساوي كا بلقص انتهي كجبر خل كينو مورالاون بوليتيكاون دبلوماسياون دقف مجبر انتهي كجبر خل أبز حجي برقص كرئان زخل نجر يلان بناتو لبونا أنت زهلو تسرعات يعني بحكي بحزب زحلة تزخون تسرعات زي زبز حبز دنبة تقاومه بدق ترأي زلو حدش حزباوي وجننت حدا عبل سني كخون زقبوا مالتي معناته بخمية فريمز قبرنا نيرم دحريهم زيوم صلاة هاجر زيوم للاونتنا إرترا زي أمنو زيوم صلاة حزب إرترا خينهم هو زبلو زيوم لما صنايك ساين دابل عخم زقبرو نحزب زي حالي قال إنت تبحلو ناي مسيت عن ملقتات ناي مسيت عن بروباغندا تاتي تخيل بزعسران قال عمتات مالتي
وهل حجي نرأي لنا مالت نتاي كم زخوني من إيرترا للاونت نا إيرترا صدقتا أب حدقا خمزقتو بطعم قلوز كوينو له مالت حجي ناي تسرعات إراتيك زخونة ميس أدفنتشرز سيلو زخونة بوليتيكاوي استراتيجيك ميستيكسن دم زتاكل حلف جيجاتات بمقبار ناي إيرترا للاونت أب حدقا زقتو ناي إيرترا صدقتا أب حدقا زقتو نسو تسرعات مالتي نحنا لوت إزدل نير بزدقة زلو سب حجي خا مس هزبو خوينو له مالتي سو ناي بحق قرعو تزخون ناي بحق البونات زلو تسرعات تسيستم أبتعد زلو زحجي حزب إيرترا أبز دقة زلو بو حدث ولا بقال مالتي نحن أمس حزبنا نازل لنا كوراويان ناب سمن كوراويان تايبلو أبشاينا خلقون سبعة زنبور كعلال نتمر حيو أمس هي زي جيرك جين هي زار جيرك مالس عبوديو زهلالي جن ناتنا زهلالي مالتي حجزنا جديون كسمعوا خلقه تمالس مالس هو أريو نسخة أناليسيس قبلنا خمسة خدن قصلنا حلايو خين كابز عوامن إسا إيرترا خمسة خطبلنا وين انتهيت قبل الله نفلتنا حجي جركنا هي زي جرك إساسي صلول عبوديو سيستم ناتو مالتي كن مس ورار بزتححس مس داغماي مجزأته بزتححس بزحج ندرو يزلنا نحر خوينو زبز إيرتراوي وعبودي قلناتنا عبودي ونكبل خالي كومو مبالس أنا ساي أندرستاند مالتي بد حدا قوسلو له تخال زبل سمون يرد قال لقل زي هاجرن حزبن سرعاتن اتمصاي نايت تدوليو عدن فلالي خاب مرأي اتنك ترايت وساند وسد خويني سمعنتي اتي ابز دغزلو حزبناتنا مالت انتي كغبر خل براكتيكالي قعو زغونه سرعات لبام زغونه سرعات زهلو مونتاي كغبر خل اسكن تحاور ولا اسك كما مراص اسكن وسدو خم حنت امبورتانت مايلستون جانكشر اسكن وسدا يهن مينكن بحاليلون ما يبخت كملا خلات ናይ ሓፋራት ኣተኣታትዋ ገይሩን ማእተወላ ንብል ማለት እዩ ግን ንሶም ዝጥቀሙላ ዘለዉ ሕጂ this is a good opportunity ንዓና ማለት ሓደ ፕሮፓጋንዳ ትረኻ ክንፈጥር ማለት እዩ ንናይ ኢሳያስ ሓይሊ ኣመሊስካ ናይ ኢሳያስ ስልጣን ከዓ ንምንዋሕ እውን ክጥቀሙላ ይሓስቡ ክእሉ እዮም ሓደ ነገር ኣብዚ እንታይ ይመስለና ኣነ ብዛዕባ ኢሳያስን ብዛዕባ ኤርትራን ልዕሊ ኤርትራውያን ዝፈልጥ ዘሎ ይመስለንን ንኤርትራውያን ብዛዕባ ቀንዞም ብዛዕባ ሓጎሶም ብዛዕባ ኩሉ ነገራቶም ክትነግሮም ሙምኪን ካ ከም ወስኻ ዘይነው ማለት እዩ ንፈልጥ ኢና ኣብኡ ነርና ናብኡ ኣለው ቤተሰብ ኣለና እቲ ፅቡቕን ሕማቕን ኩሉ ንፈልጦ ኢና ከምዚ ዝበልካዮ ከዓኒ እቲ ኢሳያስ ስርዓቱ ንፈልጦ ኢና ግን ከዓኒ እቲ ሃገርና እቲ ህዝብና ከዓ ናትና እዩ ማለት እዩ ሕጂ ምስኡ ዝተሓሓዝ ነገር ትምውድዳር እንድዩ ኣለዉ ሓደ ገሊኦም ንኢሳያስ ዝቕይረልናስ ወላ ንምንታይ ሰይጣን ይኹን ድብል ዓይነት ዘረባታት ሓንሳብ ይሰምዐ ምናልባሽ እዚ ናይ ኢትዮጵያ ስርዓት ከዓ ፍጡን ስርዓት እዩ ናይ ኣብዪ ኣብ ትግራይ ተፈቲኑ ተራእዩ እዩ ምናልባሽ ኣብቲ እዋን እቲ ብዙሕ ደዛርበና ዝነበረ ነይሩ እዚ ምሁር እዩ መንእሰይ እዩ ማዕረ ክንዱ ይከድን እዩ ኢልና ተስፋ ዝገበርናሉ ሰባት ነርና ግን ብኣልማማ ህዝቢ ክቐትል ክርስን ክዕምፅ ዝረኣናዮ ስርዓት እዩ ከምዚ ዓይነት ስርዓት እዚ ከዓኒ ኣብ ዓድና ኣይኮነን ኣብ ካልእ ገዛ ዓዲ እውን ክንከይድ ንደልዮ ኣይምስለንን ሕጂ እቲ ካልኣይ ወገን ከዓኒ እዚ ናይ ባሕሪ ምውና እንድበሃል ኩሉ ግዜ ኣነ ይገርመኒ እዩ ሎሚ ዓለም ብቴክኖሎጂ ዝማዕበለት ሃገር እያ ኣስዩም ሓይሊ ርኸብ ዝለዓለ ሓይሊ ርኸብ እሞኒ ወላ ባፅዕ ወላ ዓሰብ ትቆፃፀራ እሞ ምዚ ዘሎ ናይ ድሮን ናይ ገለ ቴክኖሎጂ ኣየንተን መርከብ እያ ብኡ ክትሓልፍ እዞም ሕትስኒ ነታ ኣሜሪካ ሓያል ብኡ መርከባ ክሕልፎ ኣይከኣሉን እዩ ኣብ መጨረሻ ኣሜሪካ ምስኦም ምስምማዕ ዝመረፅሉ ኩነታት እዩ ኣባኻ ክመፅእ ዘርኢት ኣለዉ ብዙሓት ክሳብ ሕጂ ከምዚ ዝበልክዎ ንኢሳያስ ዝኣልየልና ክሳብ ሰይጣን እውን ምስኡ ክንሰርሕ ኢና ዝብሉ ምናልባሽ ምስ ኣብድ ሰርሑ ሰባት እውን ኣለዉ ወላ ብቁጥሪ ውሕዳት ተኾኑ እኳ እቶም ዝበዝሑ ኤርትራውያን ዳርጋ ንድሕሪት ተመሊሶም ህዝብን ሃገርን ኣብ ምንታይ ደረጃ ክወድቕ እዩ ኢሎም ይርእዩ ኣለዉ ሓደ ግን ነዚ ዘሎ ኩነታት ምናልባሽ ክንጥቀምሉ ዓይነት ዝደልዩ ዝመስሉ ኣለዉ እሞኒ ካብቲ ኣብ ትግራይ ዝተገበረ ምናልባሽ እውን ካብቲ ኢሳያስ ምስ ኣብዪ ዝገበሮ ኣይተማሃሩን ኮይኖም ይስምዑን እሞ እንታይ እዩ ናትካ ርድኢት ኣብዚ ኩነታት እዚ ነዚኣ ሕቶ እዚኣስ ኣብቲ ዓብዪ ናይ ዳያስፖራ ፖለቲካ ኣውሪድና እንተደኣ ርኢና እያ እዚ ከምዚ ዓይነት ባህርያት እዚ ኣብ ኤርትራ ጥራሕ ኣይኮነን ተራእዩ ኣብ ካልኦት ሃገራት እውን ተራእዩ እዩ ብዙሕ ግዜ ውልቀ መለኽቲ ዝመርሕዎ ሃገር ተደኣ ሃልዩ እሞ እንተደኣ ከዓ ነቲ ተቃዋማይ ዝበሃል ሓይሊ ኣብ ባይታ ኣብ ውሽጢ ዓዲ ሰፈር ተደኣ ከሊእዎ ብዙሕ ባህርያት ዘለዎም ተቃወምቲ እንድዮም ዝፈርዩ ካብቲ ብዙሕ ባህርያት ዘለዎም ተቃወምቲ ኣብ ደገ ዝፈርዩ ማለት እዩ ተሓታትነት እውን ክትሓተም እውን ዘይትኽእል ኩነታት ዝፍጠረሉ ገሊኦም ምስ ዝኾነ ይኹን ሓይሊ ኮይንና ነቲ ስርዓት ክንዓልዮ ኣለና ዝብል ባህሪ ዘለዎም ይፍጠር እዮም
ገሊኦም ድማ ሕጂ ዚኦም ምስ ዝኾነ ዝኹን ሓይሊ ኮይና ነዚ ስርዓት ክንኣልዮ ኢና ዝብሉ ድማ እቶም ኤክስትሪም ናቶም ንባዕሉ እቲ ሓይሊ ምዝ ሓይሊ እዚ ኮይና ክንሰርሕ ኢና ነቲ ስርዓት ክንኣልዮ ኢና ኢሉ ተባሂሉ ተለልዩ ዘሎ ኣብነት ኣብዚ ናይ ኢትዮጵያ እቲ ናቱ ድሌታት ኣብ ልዕሊ ኤርትራ ልኡላውነት ከም ሃገር ማለት እዩ ናፅነት ናይቲ ሃገር ዝግህዝ ድዩ እቲ ድሌታት ናቱ ወይስ እቲ ንሱ ዝገብሮ ዘሎ ፖሊሲ ማለት እዩ ከም ሃገር ከም መንግስቲ ልኡላውነትን መሬታዊ ሓድነትን ናፅነትን ኤርትራ ተቐቢሉ ግን ከዓኒ ፅልእናቱ ምስ ስርዓት እዩ ዝበሃል ሕቶ ኢኻ ትሓትት ኣብዚ እዋን እዚ ከምቲ ኣቐዲመ ዝበልክዎ ኣብ ኢትዮጵያ ዘሎ ሓይሊ ምስኡ ዝደናገፁ ሓይልታት እውን ኣብ ውሽጢ ዘለው ይኹን ኣብ ደገ ዘለው ይኹን እሞ ከዓ ነቲ ናቱ ፖሊሲ ዝገዝኡ ኣንጻር ልኡላውነት ናይ ኤርትራ ፖሊሲ ዘለዎ መንግስቲ እዩ ዘሎ ብወግዒ ማለት እዩ ብወግዒ ንዓለም እውን ዝሓበረሉ ማለት እዩ ሕጂ ናብ ዝኽውልውል የለን ኤርትራሲ ኣብ ኦክቶበር 2023 ፕራይም ሚኒስተር ኣብይ ማለት እዩ ኣብ ፓርላማ ተዛረቦ ብቪድዮ ሳይ ዝኾነ ማለት እዩ ባሕሪ ናይ ኤርትራ ብኩሉ ማለት እዩ ብታሪክ በቲ ናይ ህዝባዊ ርክባት ብቅርበት ይምልከተኒ ዝብል ማለት እዩ ኣብዛ ሓምሸይቲ ነጥቢ ናይ ናቶም ናይ ሚኒስተር ጉዳያት ወፃኢ ቅድሚ 2-3 መዓልቲ ዝበሎ ከዓኒ ኣብ 93 ኤርትራ ኢትዮጵያስ መንግስቲ ናይ ኢትዮጵያ ዝወሰኖ ንኤርትራ ንክቕበል ልኡላውነት ናይ ኤርትራ ንክቕበል ሳይ ዝወሰኖ ሲ ከም እንታይ ዝብሎ ጌጋ ዓበየ ጌጋ እዩ ዝብሎ ማለት እዩ እዚ እንታይ ዘርእየካ ነቲ ልኡላውነት ናይቲ ሃገር ሳይ ዝኸውን ምዚ ስርዓት እዚ ድማ ክንሰርሕ ኢና ምባል ጌጋ እዩ ስለዚ ብእኡ መሓስክዎ ናብ ዝርዝራት ከይኣቶና ግን ብዙሕ ቁፅሪ ዘለዎ ኮይኑ ኣይስማዓንን እዩ ምናልባት ናይ ሜድያ ድምፂ ዘለዎ እዩ እቲ ስርዓት ኣብ ኢትዮጵያ ዘሎ ድማ ዕብዩ ክርዮ ይኽእል እዩ ምናልባት ነቲ ኣፍልጦ ዘይብሉ ኤርትራዊ እውን ሳይ ክገብሮ ይኽእል እዩ ነቲ ስርዓት ኣብ ኤርትራ ዘሎ ከዓኒ ምናልባት መፃንሒ ክኾነ ክእሉ እዩ ነዚታት ዝጥቀም እቲ ስርዓት ብከምዚ ዝነብር ማለት እዩ ከምቲ ኣቀዲሙ ተስፋ ኣለም ክተቕሶ ፀንሐ እቲ ዓብይ ክፋል ናይ ተቃውሞ ኣብ ደገ ዘሎ ናይ ኤርትራ ምስ ሃገሩ ምስ ህዝቡ እዩ ዘሎ እቲ መገዲ ኢትዮጵያ ዝመፅእ ዘሎ ድሌታት ንኡ ዝነፅግ እዩ ዘሎ እቲ ኣጋጢምዎ ዘሎ ፀገም ግን ኣብ ስልጣን ስለዘየሎ ኣብ ደገ ከዓ ስለ ዘሎ ብገብሪ ብኸመይ ገይሩ ነቲ ሃገር ክከላኸለላ ይኽእል ናብ ዝበሃል ሕቶ ንሱ እቲ ኣፀጊምዎ ዘሎ ምናልባሽ ኣብቲ መፍትሕታት ገፅና ክመፅእ ኣብ መጨረሽታ መስለኒ ብፍላይ ካብ 91 ክሳብ 97 ናብ ዝነበረ ዳርጋ ርጉእ ዝነበረ ኩነታት መስለኒ ወላ እቲ ናይ ባሕሪ ኣጠቃቅማ ዘዛርብ ኩነታት ኣይነበረን ከምኡ ዓይነት ዘይፍጠረሉ ኩነታት እውን ኣይረኣየካን እዩ ሰላማዊ መገዲ ተኮይኑ ግን ከምዚ ንሪኦ ዘለና ኣብይ ናይ ኮመርሻል ወይ ናይ ንግዲ ኣይኮነን ዝደሊ ዘሎ ሰራዊት ዘስፍረሉ ሜይቢ እውን ብሽሙ ዝፅዋዕ ዓይነት ባሕሪ እዩ ዝደሊ ዘሎ ሓደ ስም ከተርፋኡ ይደሊ ኣሎ ኣብዚ ኩነታት እዚ ሕጂ ብፍላይ ኣብዚ ሳለስቲ ክንሪኦ ከለና እቲ ናሬቲቭ ካብቲ ናይ ብታሪካዊ ብጂኦግራፊ ብህዝቢ ብገለ ዝብል ዝነበረ ተቐይሩ ዳርጋ ኣብዘን 5 ዘምፀን ዶክተር ጊደወን ኣብአን ተሓፂሮም ኣለው ካብኦም ሓሊፎም እውን ኣዘራርቡና ንዘራረብ ድብል ንሰምዕ ኣለና ኣብይ እውን ናብቲ ፓርላማ ኢሉ ነይሩ ንብዙሓት ሃገራት ኣዘራርቡና ኢልና ኢና ካብኡ ተሓሊፉ ግን ዓቕሊ እውን የብልናን ወይ ዓቕልና እውን ክውዳእ ክእል እዩ ዝብል ነይሩ ሎሚ ድዩ ትማሊ እውን ኣብ ገለ ናይ ኢትዮጵያ ናይ ኤምባሲ ፌስቡክ ፔጃት ኣዘራርቡና ዝመስል ይርኢ ነይረ እዚኣ ከዓ ንብዙሕ ሰብ ኣካታዒት እያ ምናልባሽ ሕጂ እውን እቲ ናትኩም ባክግራውንድ ከም ፖለቲካል ሳይንስ ኣብዚ ኩነታት እዚ
ኢትዮጵያ ክትወረና እንዳበለት እሞ ከዓ ብተዛማዲ እውን ኩናት ኣውጃትልና ክትብል ትኽእል ኢኻ ኣብ ርእሲ ኤርትራ ብዘላወትሉ እዋን ባሕርኩም ንደሊ ኣለና እሞ ንዘራረብ ክትብል ከሎ ኣድላይነት ኣለዎ ዶ ምዝርራብ ምስ ኢትዮጵያ ብሰዓት እዚ ተስፋ ባኻ ክጅምር ዳሓር ናብ ዘሪት ክኸይድ ምናልባት እቲ ኩናትን ናይ ኩናት ደሮናን ከም ሓደ ካልእ ኣካል ናይ ዲፕሎማሲ ክኸውን ክእል እዩ ጊቨን ዘሎ ዶሜስቲካዊ ዘቤታዊ ፖለቲካዊ ውጥቀት ናይቲ ኣብ ዝመርሖ ዘሎ መንግስቲ ናይ ኢትዮጵያ ቁጠባኹን ወላቲ ናይ ከምዚ ናይ ትማሊ እውን ጀዋር ፅቡቅ ገይሩ ስለ ዝገለፆ ኣድልየና ኣብቲ ትንታነ ምኻድ ግን እቲ ዘሎ ኢንሴኪሪቲስ ኣብቲ ዶሜስቲካዊ ኩነታት ንባዕሉ ኩናት ክኸፍት ክእል ዶ ዝብል ሕቶ ኣሎ ማለት ዓብ ሕቶ ኣሎ እንታይ ዓይነት ፖለቲካል ኮንፊገሬሽንስ ክፍጠር ክእል ኣብ ውሽጢ ኢትዮጵያ ማለት እዩ እንታይ ዓይነት ኣላያንስስን ካውንተር ኣላያንስስን ክፍጠሩ ይኽእሉ so ንኣቢ መወዳእቱ እውን ክኸውን ዝኽእል ኩናት ናይ ምፍጣር ተኽእሎታት ስለ ዘሎ I don't think ንሱ ከምዚ እቲ ዝብሎስ ናይ ብሓቂ ክገብሮ ቁርብ እዩ ዝብል ሕቶ የብለይና ማለት ኩሉ ግዜስ ምልክት ሕቶ እዩ ዘለኒ ግን ኩናት ወደ ኩናት ናይ ኩናት ምጽሕታር ከም ኣካል ናይ ሓደ ገጽ ናይ ዲፕሎማሲያዊ ፕሮሰስ እዩ ማለት it's a diplomacy ኩናት ንባዕሉ ዲፕሎማሲ ማለት unfortunately ህይወት ኣጥፍ ግን ሓደ ኣካል ናይ ዲፕሎማሲያዊ መስርሓት እዩ ዘርእስላሰ ምናልባት ዝያዳውን ክብርሃልና ክእል ስለዚ ዝግበር ዘሎ ምትኹታኻት ዝግበር ዘሎ ትንዕታታት ኣቦቱ እንዳሃለዎ ከሎስ እቲ ዝመጽእ ዘሎ በት ሓደ ቃል ከዓ ኣዛርቡና ኣቀራርቡና ዕረቁና ኣቀራርቡና ዝብል ዘረባታት ከዓ መጽእ እዩ ማለት እዩ ሕጂ ክልቲኡ ክስያት እዩ ዘሎ ኣነ እንድሕር ዝከኣል ኮይኑ ኩናት ደው ንምባል ተኽእሎታት ኩናት ንምግታእ ንምትሓት ክግበር ዘለዎ ክውሰድ ዘለዎ ኩሉ እንትናዊ መስዋዕቲ ሕድገታት ብዘይ ካልኡላውነት ማለት እዩ ምናልባት እዚኣ ክሊር ክትከውን ቅድሚ ሕጂ እውን ኢልና ነርና ማለት እዩ ዋላ እቲ ባሕርስ እንድሕርዳ ብሓይሉ ኮይኑሲ ዋላ ረጋቢቱ ይብላሉ ማለት እዩ ንሕና ተሓጒስና ኣይኮናን ብምውዳሙ እቲ ባሕርታት ናይቲ ወደባት ናይ ኤርትራ ግን ብሓይሊ ብምውራር ከም ዝበልከያ እሞኻ ናይ ስርዓት ናይ ኣቢ ንህዝቡ እውን እንታይ ዝገበረ ስርዓት ከም ዝኾነ እንዳፈለጥና ካለናሲ ዋላ ረጋቢቱ ይወፈራሉ እውን ክብል ክእል ህዝቢ ኤርትራ ማለት ሕጂ ኣነ ዝብል ዘለኹ እታ ኔጎሲዬሽን እታ ምዝርራብ እሞ ተኽእሎታት እንድሕር ኣለዎ ኮይኑ ዝኾነ መስዋዕቲ ምኽፋል ንዓ ቅቡል እዩ ማለት እዩ ኣብ ማለሲ نحن كو عقوبات يكوننا تبحر بمودامو اتي وجبات بمودامو مالت حجي كلتيخا بافلوطون بلؤلاوي ماكلنتنا ايرترا كلتيخا ايثيوبيان ايرتران كربحالو زخيلا اب لؤلاو افلوطون ايرترا زتمركوس سممعات كفطر زخيل ناي مزرراب مدرخات نحرالو خينو I think نحنا ايرتراين كلاتنا يسكن بلو نخيلنا مالتي تأزاربنا زبل زلو ግን ንናጽነትና ኤርትራ ንሕቶና ናጽነትና ኤርትራ ንምኽላስ ሪቫይዝ ንምግባር ንሕር ኮይኑ then it should be no ስለዚ ተርምስ ናይ ተኣዛርቡና ቀራርቡና ዝልዎ ዘሎ ምናልባት እንታይ ክኸውን ክእል ምፍላጥ ኣገዳሲ ኮይኑ ይስማዓን ነበር yes ንሕና ዳሞ እንታይ ዳሞ ትርጉም ኣለዎ ትባሕርኡ እቲ ወደባታው ባዲሞ ማለት እንድሕር ዝከኣል ኮይኑ ተሰማሚዒኻ ኤርትራ ትረብሓሉ ኤርትራ ትምዕብለሉ ልዕላውነታ ከዓ ተረጋግጸሉ ኣብቲ ቦታ መሬታውን ልዕላውን ሓደ እዚ ቴሪቶሪያል ኢንቴግሪቲ ዋንነት ናይቲ መሬት ኣብ ናይ ኤርትራ ኮይኑ ግን ንኻልኦት ከዓ ክትጥቀማሉ ኢትዮጵያ ትኹን ካልእ ክትጥቀማሉ ብናትና ኣፍልጦ እንድሕር ደኣ ክስራሕ ዝኽእል ኮይኑ I think ኣብ ኤርትራ ዘሎ ስርዓት ናትና ከምኡ ዓይነት ዕድላት እንድሕር ኣለዎ ኮይኖም they would take it seriously ማለት እዩ unfortunately እዚ ዘሎ ዘረባታት ዘሎ ድሮናታት እንድሕር ዳ በስት ገይሩ ወፂኡ ኩናት እንድሕር ተፈጢሩ we know ብዙሕ ዘባዊ ምትእትታዋት ዘለዎ ብዙሕ ዓለማዊ ምትእትታዋት ዘለዎ ኩናት እውን ክኸውን ማለት እዩ እንታይ ዓይነት ናብራይና ክነብር ከመይ ክኸውን ትመጻኢ ናይቲ ዘባ ናይ ሃገርና ዋላ ናይቲ ባሕሪ ዝብል ከዓ ናይ ባዕሉ ዘሰክፈካ ዘፍርሓካ ሕቶታት እውን ኣለዎ ማለት ስለዚ ቁርብ ሶበር ኮይኖም ርግእ ኢሎም ማይሲቲ ኣቢሎም ማቹር ኮይኖም ቶም ኣዲስ ኣበባ ዘለው ንኣሽ ፖለቲካዊ ሓሻክር ብኣፍልጦ ናትኩምን ብልዕላውነት ናትኩምን ክንጥቀም ንደሊና ክልቲያትና ንርብሓሉ እንድሕር ዝብሉ ኮይኖም I think እቲ ኤርትራ ዘሎ ስርዓት ብወገነ ያነ ቁርብ ክኸውን ኣለዎ ንምዝርራፍ ቅርብ ክኸውን ኣለዎ ዝብል ሓሳብ እዩ ዘለኒ ማለት ዲፕሎማቲካል እንድሕር ዓፂኻዮስ ንነብስኻ ናይ ትሕግዝ ኒኻ ዘለኻ ማለት እዩ it's very difficult ከምዚ قرب قال flexibility بزي ممرأي أبتحط له لونات يكون كنزب زلخ أنا جن ندحر عدل على خوينسي ستابور نطرح بمخان درا طرح نقص طرح بمخان
ኣይሕግዘካን እዩ ማለት እዩ ወላ ብዓይኒ ካልኦት ክሕግዙካ ዝኽእሉ ፖለቲካውን ዲፕሎማስያውን ሓገዝ ክግበረልካ ዝኽእል ወገን እንድሕር ኣሎ ኮይኑ ወይ ሓደጋ ናይ ኩናት ኣብ ምትሓት ኣብ ምግታእ ተራ ክትፃወት እንድሕር ትኽእል ኮይንካ ኩሉ ግዜ ከምዚ ባዕደይትካ ይጠቃዕኒ ዝበሃል ኣሎ ነቲ ናይ ኣቢ ስርዓት ጥራሕ ክንነቅፍ ሕጂ ምክንያታዊ ምንቃፍና ማለት ግን በቲ ሓደ ከዓ እቲ ብኤርትራ ዘሎ ፖለቲካዊ ስርዓት ከዓ ሓደ ሰይጣን ዝኾነ ፖለቲካዊ ስርዓት ከም ዝኾነ ከዓ ንፈልጦ ኢና ማለት እዩ ስለዚ ምናልባት ዘረባ ከይንውሕ I think personal أنا yes موبايل كنت حزر الرباط عدلات على خينو كنا بخنا يجيب أنا قداسي ويندوز كله خليك بخنا يجيبون زبل رؤية زلمة هو تسفي من الباش تقول جزء تمسكات عايز زربان تايا نابيس كم زنا appeasement تجبر كايو عينت سمعت هاي فترة لوندو تبلندع زريتنا بها in principle زته تمرات نديو وتمرات ذي كنا خاني قدنت يدليو تزاتيو خا دما إيرترا كملو لاويت هاجر ወደባት ናታ ድማ እንዳካረየት ካብኡ ትረብሓሉ ኢትዮጵያ ድማ ከም ጎረቤት ሃገር ልኡላውነት ናይ ኤርትራ ኣኽቢራ መሰላት ናይ ምውፃእን ናይ ምእታውን እስታይ ትረኽበሉ ክልቴና ድማ ተኸባቢርና ንነብረሉ ኩነታት ምፍጣር ንሱ እቲ ላስቲ ነቲ ናይ መጨረሻ ሰላም ዘምፅእ ማለት እዩ ንክልቲኡ ህዝብታት ንክልቲኡ ሃገራት እቲ ሕቶ ብዚ እዋን እዚ ግን ዲማንድስ ወይ ድማ ጠለባት ናይ ኢትዮጵያ ኣብ ውሽጢ ፓርላማ ተሓቢኦም ምሻለልካ ኣብቲ ብደገ ዝርኢ ክርእዮ ዘይክእል ዘይኮነ ንዓለም ከይተረፈ ዘፍለጡሉ ኩነታት ዲማንድስ ኣለዎም እቲ ዲማንድስ እዚ ድማ እንታይ እዩ ኤርትራሲ ነቲ ስርዓት ኣብ ኤርትራ ዘሎ ንክደናገፀሉ ወይ ንክኽውለሉ ኢለ ዘይኮነሲ ኣብዚ እዋን እዚ ምስ ኢትዮጵያ ምስ ናይ ስርዓት ናይ ኣብስ ዳርጋ ኮፍ ኢልካ ዘዛቲ ባይታ ዘሎ ኮይኑ ኣይስማዓንን ሕማቕ ኣጋጣሚ ኮይኑ ምክንያቱ እቲ ዲማንድስ እትሲ ናይ ንልኡላውነት ናይ ኤርትራ ዝግህዝ እዩ ኢትዮጵያስ ክስሕብዎ ክኽእሉ ኣለዎም እቲ ዲማንድስ ሓደ እንታይ እዮም ዝብሉ ዘለው بمسارات نتناي عن سلسلة إيرترا خم هاجر ذقونتلو نو أب كوشن مارك زوتو تمال كي ترفع مالتيو أبسفل عليهم لعلوت حلف تناي تسرعات مالتيو برايم مينستر ناتو دبتي برايم مينستر ويدماتي فورين مينستر ناتوم زبلوه تم بوقعي مالتيو نو نايتيس عن سلسلة سي إيرترا ناتنت ناتا استاي مقبارا مفقاد ناس ኢሎም ምልክት ሕቶ ዘውርዱ ኤርትራሲ ኣብ ኢትዮጵያ ተፀጊዓ ትነብር እያ እዮም ዝብሉ ማለት እዩ እቲ ሕጂ ንኣብነት ክሳብ ክንድዚ እስታይ ዝኸውን ከምቲ ተስፋ ኣለም ዝብሎ ፀንሐት እቲ ስርዓት ኣብ ኤርትራ ዘሎ እቲ ኩሉ ግናያት ናቱ በዓልና ንፈልጦ እንዲና ንህዝቢ ኤርትራ እንታይ ክኸውን ኣለዎ እንታይ ዓይነት ስርዓት ከምፅእ ይደሊ ከመይ ገይሩ ይቃለሶ ስርዓት ዝንኡ ክገድፉ ይኽእሎም ንሱ ጥራሕ ዘይኮነ ኤግዚስተንሻል ትረት ይብሎ ማለት ህላወና ኢትዮጵያሲ انت بحر انت ذي رخيبه يوم زبلو مالتي حجي اذا كله خطري خلخا ابتس عن شمنتن خوينات ساي تغيرو وخلتن شحن خلتن دما مشال الكاتبين ساي كوينو نو بستفلالي انا نبعلي ابوشت ايرتراس لزنبركو بستفلالي مخنيات از ادن ريو دلنايتي كتكبر يدلي وي نبرون بتسرعات ابي ايرتراس زلو دما اي حجزن إذا أنا بحد ما مشال لك أفهم كفيتهم يزارب ولا ينبرون حجي قلنا يسرعات ناي أبجن بوقعي ساي كزارب الله جميرو مالتيو بوقعي خم من قصي مالتي نتزبون مشال لك موبيلايز كقبرو اللي جميرو إذا حدا جنيايو أب كم زخناتات وخاني مشال لك بحايلي كحزو خمس دلي انت دعا ايرترا بفقادا ساين دعا دي غيراون قبل صنيحو كل تعمد بلاس حليف الله زين داي زريكا تحايل سلسا انا دا امبر تي ابي توبيا دلو حايلي نتي زدليو طلباتنا تو ابي ايرترا زلو خدغبروس فقادنيا يزلو تحايلي سايكل يوزلو امزن تدعا خوينو تي ادراربونا مبال እንታይ እዩ ዕላማናቱ ዝበሃል ሕቶ እዩ ዝመፀካ ብሓደ ወገን እቲ ልኡላውነት ናይ ኤርትራ ክደፍር ትደሊ ብካልእ ወገን ከዓኒ ኣዘራርቡና ትብል ማለት እዩ እንታይ እዩ እቲ ወታደራዊ ሓይሊ ስለዘየሎ ድዩ ኣብ ውሽጢ ኢትዮጵያ ንባዕሉ እቲ ስርዓት ሓደጋ ወዲቕዎ ስለ ዘሎ ድዩ እንታይ እዩ ዝበሃል ሕቶታት እዩ ዝመፀካ መንግስቲ ኤርትራ ከደ ሕጂ ንኣብነት እቲ ዝገብሮ ዘሎ
أنت نلزب زخيد أي مثلاً أنت هاي يزرق زلخون تخمت أنا ببناتي أبتي وش قوي خناتات نايتوبيا ذلو حيلتات مساعتهم دا صراحة كانت سرعات قبل على سرعات نايتي أبي اسمه على الكا سقطات نمكبر ويدما نهلاوناتون مش على الكا نمقلاي السرح زلو خويني يسمعني حما أقات أمو خوينو أبكم دو خناتات ينازلناتي دبلوماسيس كسر حلو أبدي كلو خناتات أبدلو خلتيهم دما دبلوماسياو أسرار حزي كتلو سرعاتات أبدلو لخوناتات إنا زلنا تي مسارة أو فتح جن بدبلوماسي إيرترا خم إيرترا هاجر كوينا إثيوبيا دما خم إثيوبيا هاجر كوينا نحنا دما ودباتنا ندا كارينا نبرولو إثيوبيا دما جبوهم ندا خفولو دما لولاونتنا إيرترا أخبيرهم دخولو دبلوماسياو سممعات كله مزخيل راح يتسلام كما تزخيل كم زيت بلور اللهم حنت نجر زحسكوات صباط انتايا كساب هجي بالزاربور اللوتن لو لاونتنا إرترا زجيسيو نسس حيوام نتعاقينهم تمسيهم دين زاربولو نجرسي يلن عناون تقامينا نبللنا مثلا كساب هجي كيدو موزلوغن كينوا حاليفهم دارغانا كنورركمينا قد أميهم زمتصدلو تسفاق نقبر إذا كنت تعتزي لا تغير يمتص I think إن لومي نبزع خلنا مثلني من الباش زي بالكمون نحر لكم 3 سكند نخبركم خاله تسفه يبلين زبهال يغني الله سامي وغني وانت ذبحال إلنا هنا مثلا يغني لنا thank you